ኦኬ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብዚ ሰዓት እዚ ምስ ሓደ ስነ ጥበበኛ ከምኡውን ኣብ 91 ንፈለማ እዋን ኮምፒውተር ዘተኣታተወ ዜጋ ኢና ክነላልየኩም። ኻልድ ሸገራይ። የቐንየለይ ናይዚ ቃለ መጠይቕ ትገብሩለይ ዘለኹም። ኣዕጋቢ ክኸውን ነቲ ንስኹም ትሓቱኒ ሕቶ መልሲ ንክህበኩም ተስፋ እገብር። ሕራይ፣ ንሕና እውን ተስፋዋት ኢና። ሕራይ ኻልድ፣ እዛ ሸጋራይ ትብል ዝያዳ ብኣያ ኢኻ ትፍለጥ። እንታይ እዩ መበገሲ ናይዚኣ? እዚኣ ሳጓ ናይ ስድራ ቤት ናትና እያ። እንዳ ሸገራይ ካብ ባጽዕ እዮም። ኣብ ሕርጊጎ እየ ተወሊደ። ኣብ ሕርጊጎ ከዓ ብፍሉጥ ሓንቲ ገረብ ኣላ። ገረብ እንዳ ሸገራይ ትበሃል፣ ማለት ኣቦሓጎና ዝተኸላ ማለት እዩ። ካብኣ ኢና ኩላትና ማለት ካብ ኣቦሓጎና ሸገራይ ካብኡ ኢና ተፋሪና ማለት እዩ። ኣብዚ ዘለናዮ እዋን ምናልባት ዘይንቡር ኩነታት ዝተኸስተሉ እዋን ኢና ዘለና፣ እዚ ናይ ኮሮና ቫይረስ ማለት እዩ። ቅድሚ ናብቲ ዝሰፍሐ ዕላል ምስጋርና፣ ግዜኻ ከመይ ትጥቀመሉ ኣለኻ? ኣነ ሕጂ መጀመርታ እታ ናይ ምሸት ዕለት 1 ሚያዝያ ኣዋጅ ወፂኡ፣ እቲ ጉዳይ ስኒ እንዳተላብዐ ምእንታ ከይመፅእ ንድሕነት ናይ ኩሎ ኤርትራዊ ተባሂሉ ዝተገበረ ስለ ዝኾነ፣ መጀመርታ ነገር ዝሓሰብኳ ገዛና ዓቢ ገዛ እዩ ዘለና። ካብቲ ስርሐይ ከማን ቀረባ ኣብዛ ሞኖፖል እያ። ግን እታ ሓንቲ ዝሓሰብኳ እንታይ እሞ ኣብ ገዛ ተቐሚጥካስ ንክልተ ሰሙን እያ ተባሂላ ዘላ፣ ክትነውሕ እውን ትኽእል እያ። ኣብ ገዛ ግን ዋላ ንሓንቲ መዓልቲ ኮፍ ኢልካ ስኒ ብዘይ ዝኾነ ጠቕሚ ትርጉም የብሉን ኢለ እተን ዘድልያኒ ነገራት ናተይ ሕግዛኒ ዝኽእላ ንዓኣተን ወሲደ፣ ማለት ከም ኮቦርታን ካልእን ገለን ኣብ ስራሕ እየ ዘለኹ። መደቀሲተይ ውሽጢ ገይረ በዚ ሙሉእ መዓልቲ ስራሕ እየ ዓፅየ። ኣብ ቁም ነገር ከሕልፎ ኢለ። ፋክት ንሕና ከምቲ ዝሓሰብናዮ ክልተ ሰሙን ወላ ሰለስተ ሰሙን ዘይኮነስ ክልተ ወርሒ እዩ። ክሳብቲ ባዕሉ ዝፋኸስ ወይ ድማ ዘተኣማምን ደረጃ ንበፅሕ ከምቲ ሓይሊ ዕማም ዝጠቐሶ በቃ እቲ ግዜስ ኣብ ቁም ነገር ከሕልፎ ኢለ በቲ ሓደ ሸነኽ፣ በቲ ካልኣይ ሸነኽ ድማ ብቐረባ ከዓ ናብዚ ሱቕ ገለ ስለ ዘሎ ዘድልየኒ ነገራት ንዓኣተን ወሲደ እንታይ ሽሙ ክገብር ኢለ ኣብዚ ኣቢለ። ካብ ዓለምና ከማን ዝሓሽና ኢና። ክሳብ ሕጂ መቸም ዝምስገን እዩ። ናይ ሞት ከማን ኣይመዝገብናን ኣለና። ዘለዉ ከማን መላኣልና ዳርጋ ብደረጃ ዓለም ቀዳሞት ከም ዘለና ከማን ታሽሙ ይብላነ። ስለዚስ ብፍላይ እዛ ሕጂ ሓሊፋ ዝነበረት ናይ 24 ግንቦት ንምክት ንስጉም ትብል ነይራ። ልክዕ ንምክት ንዓና ሕጂ እዚ ሓድሽ ዓይነት ቃልሲ፣ ሓድሽ ዓይነት ውግእ ስለ ዝኾነ ብከመይ ጌርና ቀሲና ከይተጨነቕና ከየበልና እታ ኮሮና ዝብልዋ ብዋኣይ ወገን እታ ጭንቀት ጥራይ እያ ዝብል ኣነ። እታ ጭንቀት እንተዘየላ ከኣኒ ኖርማል እዩ፣ ግን ኣብ ሓደጋ ንነፍሱስ ኣየቃልዓን እዩ ማለት እየ ኣነ። ሕጂስ በቲ ዝተዋሃበካ መምርሒ ብኡ እንድሕር ተኸታቲልካስ ወላ ሓንቲ ዘሰክፍ ነገር የለን። ካብኡ ዝኸፍእ ከማን ሰጊሩ እዩ ማለት እየ ኣነ። እንሻላ ከዓ ኣብዘን ሓፂር ግዜ ንብሎ ኣብኡ እንከለና ማለት እዩ፣ እንታይ ሽሙ ክኾነልና ማለት እዩ፣ ለውጢ ክመፅእ እምበር፣ ሕጂ ኤውሮፓ ከምዚ ገይራ ትፋኾስ ኣላ፣ ኣሜሪካ ከምዚ ገይራ ገለ፣ ግን እቲ ምስጢር ኣይፍለጥን እዩ። እቲ ሓቀኛ ቁፅሪ ስኒ ምናልባት ዋላ ልዕሊ 7 ሚልዮን በፂሑ ኣሎ ዋላ ይበሃል፣ ልዕሊ እውን ክኸውን ይኽእል እዩ። ፅቡቕ ጌርና እንድሕር ተቆፃፂርናዮ ኣለናስ ደሓን ንኸውን ኢና ብላ ኣነ። ፅቡቕ ሸጋራይ። እስኪ ቅድሚ ናብቲ ቀንዲ እንዕለሉ ጉዳይ ምሕላፍና ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ኦኬ፣ ኣነ ካልድ ሸገራይ ይበሃል። ከምኡ ድማ ኣብ 1958 ዓመተ ምህረት 21 ግንቦት ፍልይቲ መዓልቲ እያ። እታ ግንባር ደቂ ምሓሪ ዝፈረሰላ መዓልቲ እያ። ኣብኣ እየ ተወሊደ። ከምኡ ድማ ደረጃ ትምህርቲ 12 ኣብ ቤት ትምህርቲ ጥልያን ኣብ ኣስመራ እየ ወዲአዮ። ሽዑ ብ75 ዓመተ ምህረት ንሜዳ ወሪደ ማለት እዩ። ብዙሕ ኣይጸናሕኩን። ስለምንታይ እቲ ኩነታት ብሰንኪ ጥዕና ጥራይ እየ ክብሎ ዝኽእል ኣነ። ካብኡ ንሱዳን ከይደ፣ ካብኡ ድማ ንስዑድያ ከይደ ማለት እዩ። ኣብ ስዑድያ ኣብ 1984 ዓመተ ምህረት ኣነ ቀንዲ ትምህርተይ ጂኦሜትሪ እየ ተመሪቐ ነይረ። ግን ኣብ 84 ዕድል ረኺበ ንመጀመርታ ግዜ ኣብ ሃገር ስዑድያ ኣብ ሪያድ እየ ነይረ። ኮምፒውተር ተኣታትዩ ማለት እዩ። ኣርባዕተ ካብተን ዓበይቲ ትካላት፣ ሓንቲ ካብአን ናይ ጥልያን ዝነበረት፣ ንሳተን ጥራየን ኮምፒውተር ዝውንና ዝነበራ። ሽዑ ግዜ ከምዚ ሕጂ ዘለናዮ ምዕባለ ኣይነበረን። እንታይ ማውስ፣ እንታይ ዊንዶው ዋላ ኣይተሓሰበን ከማን ነይሩ ማለት እዩ። እቲ ስክሪን ከማን ሕጂ ንሪኦ ዘለና ንዓይንኻ ጉድኣት ዘይወድቕ እዩ፣ ሃይ ሬዞሉሽን እዩ። ናይ ቀደም ዘሎ ግን ሞኖክሮን እዩ ዝበሃል ነይሩ። ክሳብ ሓደ ክልተ ነይሮም ኤርትራውያን ኣብ ኤርፖርት ናይ ሪያድ ዝሰርሑ ዝነበሩ፣ ኣብ 3 ወርሒ ኦክያለ ናይ ዓይኒ ገይሮም ማለት እዩ። ኣነ እንድዒ ብናተይ ብተፈጥሮ ክሳብ ሕጂ ገለገለ ካብቶም ኣሕዋተይ እኳ ዋላ መነፅር ናይ ዓይኒ ዋላ ይግበሩ እምበር፣ ኣነ ናይ ተፈጥሮ ክሳብ ሕጂ ኦክያለ ኣይገበርኩን ማለት እዩ። ዳርጋ ካብ ሽዑ ግዜ ኣትሒዝካ ከማን ዳርጋ 18 ሰዓት ኣብ መዓልቲ ኣብ ከምኡ እየ ዝሰርሕ። ሕጂ ኣብ ሽዑ ግዜ ቤት ትምህርቲ ናይ ኮምፒውተር ነይሩ ድዩ ኣይነበረን ኢልና ክንሓትት እንከለና፣ ጌና ትሬኒንግ ሴንተር ኣይጀመረን እዩ ነይሩ። ኣነ ግን በተን መጻሕፍቲ ኣብታ ትካል ዝነበረ ኣብቲ ትርፊ ግዜ ናተይ ንዐን እንዳበልኩ ፕራክቲካል ከኣ እንዳሰራሕኩሉ፣ ነጻነት ከኣ ሙሉእ ናጽነት ኣብቲ ኦፊሰይ ስለ ዝነበረኒ፣ ኣብ ደረጃ ናይ ፕሮግራመር ክበጽሕ ክኢለ ማለት እዩ። ኦኬ፣ ሕጂ እቲ ብልጫ ናተይ እንታይ እዩ? እቲ ፕሮግራማት ኣነ ብናይ ቋንቋ ዓረብ፣ ብቋንቋ ጥልያን፣ ብቋንቋ እንግሊሽ ይገብሮ ነይረ። ካብቶም ካልኦት ፕሮግራመርስ ኣብ ስዑድያ ዝነበሩ ሓደ ካብኦም ዝያዳ ኣነ ብልጫ ዝነበረኒ ማለት እዩ። ንእግሪ መገደይ ክነግረካ ቁሩብ ትለይ ብዙሕ ብዓሚቕ ስለ ዘበልክዎ እቲ ፍቕሪ ምስ ኮምፒውተር ዝሓዘኒ ኣታሪ ጌም ትበሃል ኣላ። እዛ ኣታሪ ጌም እንታይ እያ? ዝኾነ ሰብ ንደቁ ጌም ክጻወቱላ፣ ግን ንሳ ልክዕ ከም ሓንቲ ኪቦርድ እያ። እቲ ዳታ ከኣ ምንታይ ሴቭ ዝኸውን? ኣብ ካሴት ናይ ቴፕ ሪኮርደር። ሕጂ ንዓ ገዚኤ፣ መጽሓፍ ናታ ገዚኤ፣ ሓንቲ ፕሮግራም ገይረላ። እቲ ፕሮግራም እንታይ እዩ? ናይ ግራፊክ እዩ። ማለት ፍላሽ ዝገብር፣ ሕብሪ ዘውጽእ፣ ገለ ዘብል። ሕጂ ሙዚቀኛ ዲኻ እንድሕር ኢልካኒ፣ ሙዚቀኛ ኣይኮንኩን ኣነ። ግን በተን ኖት ዘለዋ ዶ፣ ሬ፣ ሚ፣ ፋ፣ ሶል፣ ላ፣ ሲ ዝብላ ኣብ ቤት ትምህርቲ ጥልያን ከኣኒ ኣርት ቀጻሊ ከኣኒ ስለ ዝምህሩና ሓደ ካብቲ ናቶም ታሽሙ ስለ ዝኾነ በተን ኮድ ገለ መለታት ገይረ ባንዴራ ናይ ስዑድያ፣ ኣርማ ናይ ስዑድያ፣ ከምኡ ድማኒ ሃገራዊ መዝሙር ናይ ስዑድያ ከም ትወቅዕ ገይረያ። ሕጂ ኣብ ዘለዎ ብሰላም ይሃሎ ዓርከይ ነይሩ ሓደ፣ መሓመድ ሰጋ ዝበሃል ወዲ ፈለስጢን እዩ። እሱ ናይ ጆርዳን ዜግነት ኣለዎ። ኣብ ስራሕ መሳርሕትና እዩ። ኣብ ቻኔል 2 ናይ ስዑድያ ከኣኒ ዜና ናይ እንግሊሽ ይቐርብ ነይሩ። ሕጂ እንታይ ነይሩ ማለት ዝተፈላለዩ ዓይነት ዜግነት ስለ ዝነበሩ ብኡ ሓንቲ ዓርቢ፣ ዓርቢ ስለ ዝኾነት መዓልቲ ዕረፍትና፣ ኣነ ይዕድሞም፣ እታ ሓንቲ ዓርቢ ኣብቲ ሓደ፣ ኣብቲ ሓደ እንዳበልና ኣብ ገዛ ከም ታሽሙ ጌርና ናይ ገዛና ከኣ ነናይ ባህልና ከኣኒ መግቢ ገለ ንቕርበሎም ነርና። ሕጂ እዚ መሓመድ ኣሰጋ ዝብልዎ ኣብ ገዛ እቲ ሽዑ መዓልቲ ምሳና ዝተዓደመላ ምስ ካልኦት ግብፃውያን፣ ካልኦት ደቂ ሶርያ፣ ደቂ ገለ ዝኾኑ መፂኦም። ሕጂ ሓንቲ ሳፕራይዝ ከርእየኩም እየ ኢለዮም ኣነ። ምስታ ቴሌቪዥን ናትና ገጢመ በታ ኣታሪ ጌም ዝገበርክዎ ናይ ድምፂ ድዩ ናይ ፍላሽ ድዩ፣ ብፍላይ እታ ናይ ባንዴራ ናይ ስዑድያ ገለ ዝመፀት ምስ ረኣያ፣ ዋእ፣ እዚኣ ደኣ ኣሕዋተይ ንኣሽቱ ደኣ ንጌም እንድዮም ዝፃወቱላ ኢሉኒ። ዋላ ሓንቲ ኢለዮ። እንድሕር ኣስሪሕካያ ክትሰርሕ ትኽእል እያ ኢለዮ። ሕጂ ንሓደ ዓርኩ ናይ ወዲ ጆርዳን ነይሩ፣ ዓብዪ ፕሮግራመር ናይ ዓረብ እዩ ነይሩ። ንዑ ምስ ነገሮ፣ ዘይእመን ነገር እዩ ኢልዎ። ኖ ኢልዎ፣ ንዓ መፂኡ ሪኦማ። እዛ ጌርካያ ዘለኻ እንታይ ፈሊጥካ ኣለኻ ኢሉኒ። እዋ ሓደ ቆልዓ ኤሌሜንተሪ ዝመሃር ስኒ እቲ ደረጃ ናይ ኣእምሮ ናቱ ምስ ሓደ ናይ ዩኒቨርሲቲ ማዕረ ጌርካዮ ኣለኻ ኢሉኒ። በቃ ከይዶም ንቴሌቪዥን ናይ ስዑድያ ነጊሮም። ኣብ ቴሌቪዥን ናይ ስዑድያ ሓደ ሰብ ኣሎ ኢሎም፣ ከምዚ ከምዝን ዝገበረ። ዋ፣ መን እዩ? ዋ፣ ሕጂ እዚ ዘረባ እዚ ኣብ 89 እዩ። ይሄ ተበለ በቃ፣ ዋ፣ ኣይንኣምንን ኢሎሞ። ሕጂ መፂኡ እቲ ናይ ማናጀር ናይታ ቲቪ ናይ ስዑድያ ተላልዩ ምሳይ። ሕጂ መን ሽምካ ኢሉኒ። ኻልድ ሸገራይ ኢለዮ ኣነ። ኻልድ ሳልሕ ሸገራይ ኢለዮ። ሕጂ ሸገራይ፣ ዋ፣ ጽቡቕ ኢሉኒ። ስዑዳዊ ዲኻ ኢሉኒ። ኣይኮንኩን ኢለዮ። ፐርኬ ካብ ሪያድ ድሕቕ ኢልካ ሒደት ኪሎ ሜትራት ሸግራ ትበሃል ዓዲ ኣላ። ኣጋጣሚ። ኣጋጣሚ፣ እወ። ሕጂ ኢሉኒ፣ በቃ ደሓን መደብ፣ ፍሉይ መደብ ክንገብረልካ ኢና። መንእሰያት ናይ ስዑድያ እንታይ ክገብሩ ከም ዝኽእሉ ኣብ መደባት የቕርቡ ነይሮም። ሕጂ ኣብ ሽዑ ግዜ ረአ። ሓደ ንፉዕ ተጻዋታይ ኩዕሶ እንድሕር ኮይኑ ኣሎ፣ ዜግነት ናይ ስዑድያ ሃብዎ። ሓደ እንተ ደኣ ዶክተር ፍሉይ መጥባሕቲ ናይ ሓንጎል ዝነበረ ሓደ ሱዳናዊ ነይሩ፣ ይህብዎ። ሕጂ እውን ኢሉኒ፣ ከም ወዲ ስዑድያ ጌርና ክነቕርበካ ኢና ኢሉኒ። ኣነ ኣይመለስኩሉን። ከም ስርዓት መደባቶም ገይሮም ኩሉ ነገራቶም ሒዞም መጺኦም ክገብሩለይ ኢሎም ማለት ኢንተርቪው። ሕጂ እንታይ ይብሉኒ ኣለዉ? ቀሚሽ ተኸደን፣ እታ ዕጋሉ ቆጥራ ዝብልዋ ንዓ ተኸደን፣ ከም ወዲ ስዑድያ ጌርና ክነቕርበካ ኢና ኢሉኒ። ኣነ ኢለዮ፣ ላእ ኢለዮ። ከም ኤርትራዊ መጠን ከማን፣ ሓበሺ ከማን ኣይትበሉኒ ኢለዮም። ከም ኤርትራዊ መጠን ኢለዮም። ሕጂ ኢለዮም፣ ደሓን፣ ሕጂ ቀረባ ዝሓለፈ፣ ቀሪብና ኢና ዘለና ኢለዮም፣ ናጽነት ክትመጽእ እያ ኢለዮም። ብዝኾነ ኢለዮም፣ እወ፣ ከም ኤርትራዊ ተቕርቡ እንተኾንኩም ጽቡቕ። ካሜራማን ሒዞም መጺኦም፣ ኢንተርቪው ዝገብር ንሱ ባዕሉ እዩ። መን ዶ ኩሎም። ድሓር ሓንሳብ ኢሉ፣ ንዓ በል ክነግረካ ኢሉኒ። ንስኻ ኢሉኒ፣ እወ። ኢቃማ ኣለካ ምሽ ኢሉኒ፣ እወ። ናይ ፍቓድ መንበሪ፣ ሬሲደንስ ፐርሚት። እወ ኢለ። ኢሉኒ፣ ዜግነት ናይ ስዑድያ ኢና ክንበካ ኢሉኒ። ታቢዕያ ብሎ ሕጂ ንሶም ክንበካ ኣይደልን ኢለዮ። ጽባሕ ኢለዮ ዓድና ናጻ ትኸውን ኮላ ኢለዮ። ክሳብ ፍግዕ ዝብለኒ ኢንተርቪው ግበረለይ ኢሎም። ብኩሎም ማዕከናት ዜና ኢለዮ ናይ ቲቪ ኤረ። ኢንፋክት፣ ድሕሪ ሓርነት ዓደይ ምስ መጽኹ ከኣኒ ብቲቪ ኤረ ሸሞንተ ግዜ ተገይሩለይ ኣሎ። ኣብ መደብ ናይ ትግርኛ፣ ኣብ መደብ ናይ ትግረ፣ ኣብ መደብ ናይ ዓረብ፣ ድምፂ ሓፋሽ ተገይሩለይ፣ ኣብ ጋዜጣ ተገይሩለይ፣ ኩሉ እቲ ምነዮ ዝነበርኩ ስኒ ተጋሂዱ ማለት እዩ። ውሳቶም ኢንተርቪው ከይገበርኩ ምስኦም ኣቑሑቶም ሒዞም ከይዶም ክብለካ እኽእል እየ። ሕጂ እቲ ናይ ኮምፒውተር ነገር ብቐደሙ እየ ፈትየ። ኣነ ባዕለይ ኣማዕቢለዮ። ማለት ካብ ልዕሊ 32 ዓመት እንከለኹ ብቐጥታ ከኣኒ፣ ድሕሪ ሓርነት ኣብዚ ዓዲ ምስ መጸኹ ሓደ ካብቶም ኮምፒውተር ዘተኣታተዉ፣ ብተወሳኺ እውን እቲ መደብ ኣብ ናይ እንግሊሽን ትግርኛን ጥራይ ዘይኮነስ ናይ ኮምፒውተር ኣጠቓቕማ ብቋንቋ ዓረብ ዘተኣታተኹ እየ። ኣብ ውሽጢ 14 ዓመት ከባቢ 7000 ዝኸውን ተምሃሮ ኣፍርየ። ከምኡ ድማኒ ብዛዕባ እቲ ንስነ ጥበብ ዝምልከት፣ ናይ ግራፊክ ክኢላ እየ። ከምኡ ድማኒ ብዛዕባ ናይ ቴምብራትን ናይ ባጤራታት ናይ ሙሉእ ዓለም ካብ ወዲ 8 ዓመት እንከለኹ ይእክቦ ዝነበርኩ ማለት እዩ። ብደረጃ ሃገር እውን ከም ቀዳማይ ናይ ኤርትራ ፊላተሊስት ወይዘሮ ልኡል ገብረኣብ ኣብቲ ናይ መራኸቢታትን መጓዓዝያን እንኮላ ካብኣ ዝተቐበልክዎ ሽልማት እዩ። ብዛዕባ እቲ ናይ ስነ ጥበብ ናይ ግራፊክ ከኣ ዝበልክዎ፣ ብጀካ እቲ ከም ልሙድ ኣብ ፖስት ካርድን ባነርን ካልእን ስራሕ ጥራይ ዘይኮነስ፣ ካብ ጓሓፍ ኣኻኺበ፣ ማለት ስኒ ዝጓሓፍ ነገራት ኣብ ፍረ ዘለዉ ነገራት ፍርያት ዘቕርቦ ሰብ እየ ማለት እዩ። ከም ኣብነት ክጠቕሶ እንተ ደኣ ኮይነ ኣለኹ፣ እዚ ናይ ፓብሊክ ፎን ዘሎ ካርድ፣ ከምኡ ድማኒ እዚ ናይ ግሉስቲክ ኮላ፣ ከምኡ ድማኒ እዘን ጠራሙዝ ናይ ማይ ዘለዋ፣ ናይ ዕንጨይቲ ክርቢት፣ ባኮ ክርቢት፣ ባኮ ሽጋራ፣ ብጥቕስታትን ካልእ ቁም ነገር ዘለዎ ፍርያት ኣብ ዕዳጋ ወሪዱ ብርትዓዊ ዋጋ ዝሽየጥ ማለት እዩ። ከምኡታት ስለ ሕራይ ካልድ ሸጋራይ፣ በብሓደ ክንርእየን እዘን ዝጠቐስካየን። ብኮምፒውተር ክንጅምር። እስኪ ካብቶም ዘተኣታተው ኮምፒውተር እየ ኢልካኒ እሞ፣ መኣስ እዩ ነይሩ? ብኸመይ ኣገባብ እዩ? ልክዕ ብ91 ዓመተ ምህረት ወርሒ 11 ድሮ ማለት እቲ ናጽነት ሓሙሽተ ወርሒ ገይሩ እንከሎ መጺኤ ነይረ። ዑደት ኣካይደ ሰለስተ ሰሙን ዝኸውን ማለት እዩ። ካብ ሪያድ እየ መጺኤ፣ 17 ዓመት ኣብ ስደት እየ ነይረ ማለት እዩ። ሕጂ ኣብ 81 ንመጀመርታ ግዜ ኣብ ሃገረ ስዑዲ እቲ ኮምፒውተር ተኣታትዩ ማለት እዩ። ኣነ ድማ ብትምህርቲ ጥልያን ተመሪቐ ስለ ዝነበርኩ፣ ኣብተን ዓበይቲ ትካላት ናይ ጥልያን ዝሰርሕ ስለ ዝነበርኩ፣ እዚ ዕድል እዚ ተጠቒመ ኮምፒውተር ክሰርሕ ክኢለ ማለት እዩ። ሽዑ ግዜ እቲ ኮምፒውተር ምዕቡል ኣይነበረን። ዋላ ማውስ ዝብሉ ወይ ዊንዶው በዚ ሕጂ ንሪኦ ዘለና ስኒ ብጭራሽ ኣይነበረን። ኣነ ግን በብቕሩብ ንዓይ ዝመሃረኒ መምህር ወይ ድማኒ ኮርስ ናይ ትምህርቲ ዝወሰድክዎ የለን። ሓደ ካብቶም ብማውስ ገይረ 20 ፖስተራት ንሓርነት ኤርትራ ዘንጸባርቕ ብቐጥታ ኣብ ስክሪን ዝሰኣልኩ ሰብ እየ ማለት እዩ። ቅድመኻስ ኮምፒውተር ፍሉጣት ኣይነበራን ማለት እዩ? ብጭራሽ። ምጽእ ምስ በልኩ፣ ኣስመራ ኮምፒውተር ሰንተር ትበሃል፣ እዚ ጥቓ ሃገራዊ ባንክ፣ ጥቓ ፖስት ኦፊስ ዘላ፣ እሳ ነይራ። ምስቲ ግዜ ናይ ግዝኣት ዝነበሮ፣ ኣብ ሃገርና ብኩሉ ቃልሲ ስለ ዝነበረ፣ ከምዚ ዕድል እዚ ኣይተዋሃበን ነይሩ ማለት እዩ። ሕጂ ናትካ ተራ እንታይ ነይሩ ማለት እዩ ኣብቲ እዋን እቲ? ናተይ ተራ፣ እቲ ቴክኖሎጂ ኣብ ደገ ዝረኣኽዎ፣ ኣብ ሃገርና እውን። ሕጂ ንምሳሌ ኣብቲ ናይ ኮምፒውተር እንተ ደኣ መጺና ኣለና፣ ብቐጥታ ብቋንቋ ጥልያን፣ ብቋንቋ ዓረብ፣ ብቋንቋ ትግርኛ ገይረ ክምህር፣ ካብ ደቂ 10 ዓመት ክሳብ ዋላ ዓበይቲ ማለት። ሕጂ እቲ ሓደ ዓይነት ሓንቲ ነገር ኣነ ዘተኣታተኽዋ እንታይ እያ? መምህራን ኣሰልጢነ ባዕለይ፣ ካብተን ዝመሃርክወን ማለት እዩ። ዕድል ናይ ስራሕ ከፊተ ክሳብ ሸሞንተ መምህራን ዝኾና ነይረናኒ ማለት እዩ። ብርክት ዝበለ ኣብ ዓውድታት ኣብ እቲ ንስኻ ትነጥፈሉ ዘለኻ ዝተፈላለየ ስለ ዝኾነ ብዙሕ እውን ስለ ዘለዎ ትንክፍ ትንክፍ ክነብሎ ክንግደድ ኢና ማለት እዩ። እስኪ ናብ ቴምብራት ክንሓልፍ። ናይ ዝተፈላለያ ሃገራት፣ ብርክት ዝበለ ሃገራት ቴምብራት እውን ይርከበካ እዩ። ብኸመይ ኢኻ ሓሲብካዮ እዚ? ብኸመይ ኢኻ ትእክቦ? ጽቡቕ። ኣነ ኣብቲ ግዜ እቲ ወዲ 8 ዓመት እየ ነይረ። ከም ኣጋጣሚ ኮይኑ ገለገለ ፖስጣ ናይ ዓዲ ጥልያን ካብ የመን መጽእ ዝነበረ፣ ካብ ግብጺ መጽእ ዝነበረ ብቑሩብ ጀሚረዮ ማለት እዩ። ሽዑኡ ኣብቲ ግዜ እቲ ቴምብራት ስለምንታይ ዘይእክብ ዝብል ሓሳብ ሒዘ ማለት እዩ። ቴምብራት ፖስጣ ክመጾም እንከለዉ ምሳይ ንዓይ ንክህብዎ ማለት እዩ። ከምኡ ድማኒ እዞም ተናበይቲ ናይ ጎደና ዝነበሩ ማስቲካ ገለ ዝሸጡ ንዓኣቶም መቕሽሽ 10 ሳንቲም ሕርካም እንዳሃብኩ ካብ ጓሓፍ ናይ ቃኘው ስቴሽን ከምዚ ሕጂ መዓስከር ደንደን ተባሂሉ ዝጽዋዕ ዘሎ ንሳቶም እውን ቴምብራት፣ ከምኡ ድማ ገለገለ ኣቓርሽ ይረኽቡ ነይሮም ማለት እዩ። ከምኡታት ሒዞምለይ ይመጹ። ኣብቲ ናይ ባጤራ እውን ከምኡ እውን ክገብር ታሽሙ ገይረ ማለት እዩ። ሽዑ ኣብ 75 ኣብቲ ሕማቕ ኩነታት ዝነበሮ ዳርጋ ኣብዚ ዓዲ ዓመት ምሉእ ተሰሊፈ እየ። ብድሕሪኡ ንሜዳ እየ ወፂኤ። ብድሕሪኡ ንስደት ኣምሪሐ ማለት እዩ። ሕጂ ኣብ ስደት ዝያዳ ዕድል ነዚ ነገር እዚ ንክቕፅሎ፣ ኣቦይ እውን ረቢ ይርሓሞ፣ እተን ይእክበን ዝነበርኩ ብንእሽተይ እንከለኹ ሰዲዱለይ ብፖስጣ ገይሩ፣ ገሊኡ ብሰብ ገይሩ፣ ልዕሊ 80 ዝኾኑ ናይ ደገ ዜጋታት ስለ ዝነበሩ ንዕረፍቲ ገለ ክኸዱ እንከለዉ ካብ ኤርትራ ስኒ ንኔው ንሪያድ ሰዲዶምለይ ማለት እዩ። ሕጂ ካብኡ ተመርኪሰ ልዕሊ 80 ዝኾኑ ዜጋታት ናይ ደቂ ኤስያ ይኹኑ ደቂ ደቡብ ኣሜሪካ፣ ደቂ ኤውሮፓ ዝነበሩ ኣቶም ንዕረፍቲ ክኸዱ እንከለዉ፣ ስለምንታይ እቲ ትካል ዝሰርሓሉ ዝነበርኩ እቲ ዓቢ ትካል እዩ፣ ክሳብ ናይ 8,000 ዝኾኑ ሰራሕተኛ ነይሮሞ ማለት እዩ። ሕጂ ንዕረፍቲ ክኸዱ እንከለዉ ናይ ሃገርኩም ባጤራን ቴምብራትን ኣምፅኡለይ ይብሎም ነይረ። ከምዚ ሕጂ ዕድል ዘሎ ከማን ብኢንተርኔት ጌርካ ዝኾነ ነገር እንታይ ኣሎ ይድለ ዘሎ፣ እንታይ እዩ ጠፊኡ ዘሎ፣ ሕጂ ብኢንተርኔት ብቐሊሉ ኢኻ ትረኽቦ። ሽዑ ግን ብማጋዚን ጌርካ ኢኻ ትረኽቦ ነርካ ማለት እዩ። ከምኡታት እንዳበልኩ ኣብታ መዓልታ ምስ ኣኸለት ሓርነት ምስ መፀ እውን፣ እታ ሓንቲ ፍሉይ ነገር ንኣነ ካብ ኩሎም ኣሕዋተይ ኤርትራውያን ዘላታ፣ ፓስፖርት ናተይ እውን ዕድል ክረክብ ከለኹ ከርእየካ እየ። ፍርቂ ለይቲ 24 ግንቦት ኣስመራ እትዮም ተጋደልቲ ክሰምዕ እንከለኹ፣ ኣነ ናይ 25 ግንቦት 91 ፓስፖርት ናተይ ኤግዚት ሬንትሪ መውፅእን መእተውን ማለት ማሕተም ኣውቂዐ። ስለምንታይ፣ ብጣዕሚ እየ ተሃንጥየ ነይረ ኣብዚ ዓዲ እዚ ንክመፅእ። ኣብ ሕርጊጎ እየ ተወሊደ፣ ወዲ 2 ዓመት እንከለኹ እየ ኣብዚ ዓዲ መፅአ። ካብኡ ኣስመራ እየ ዓብየ። ክንደይ ዝኾኑ ባጤራታት ናይ ደገ ወይ ቴምብራት ይርከበካ? ዳርጋ ብማዕረ ዝተመጣጠነ ብናይ ቴምብራት ናይ 154 ሃገራት ኣለኒ። ባጤራታት እውን ከምኡ ናይ ከባቢ 160 ሃገራት ኣለዋኒ። ከምኡ ድማኒ ፍልይቲ ባጤራ ኣብቲ ወራር ወያነ ዝነበረ ዓቢ ኤግዚቢሽን ኣብ ኤክስፖ ኣቕሪበ ነይረ። ልዕሊ 114 ዓመት ዝገበረት ባጤራ ናይ ኤርትራ ብሰለስተ ቋንቋ ዝተጻሕፋ፣ ብግእዝን ብዓረብን ብጥልያንን ዝተጻሕፋ። ሓንቲ ካብቲ ዝገርመካ ጋዜጣ ኣላ ኣብ 1961 ኣብ ሓምለ ዝተሓተመት፣ ንሳ እውን ብዛዕባ ናይ ኤርትራ ሬፈረንዱም፣ ብዛዕባ እዚ ናይ ኮርሶ ዓዲ ወግሪ በጺሕካ ምምጻእ። ሕጂ ኣብዚ እንታይ ይርእየካ፣ እቲ ናይ ስፖርት ነገር ስኒ ብቐደም ዝውቱር ከም ዝነበረ፣ ሓደ ካብቲ ብዙሕ እኳ ኣየተኮርኩሉን እምበር፣ ካብ ጥንታዊ ነገራት ኣብ ምእካብ እውን ሓደ ካብቲ ምስ ስነ ጥበብ ዝኣስሮ መደባት እዩ። ባጤራታት ክንብል እንከለና ከዓ ክሳብ ናይ 70 ዓመት፣ 100፣ 130 ዓመት ናይ ካልኦት ሃገራት እውን ኣለኒ። ኮታስ ብዙሕ እዩ እቲ ሞያ። ንዕግበትካ ኢልካ ዲኻ ትጥቀመሉ ወይስ ገለ ረብሓታት ትረኽበሉ ኢኻ? ልክዕ። ሕጅስ ንዕግበት ጥራይ ኢለይ ክገልጸልካ ቁርብትለይ ከምዚ ምግናን ወይ ከምዚ ሓቂ ዘይምውጻእ ክብለካ ክእል እየ። ኣነ ንዕግበት ኢለ ተበጊሰሉ። ነቲ ረብሓ ዝበሃል ከኣኒ ብካልኣይ ደረጃ እየ ዝሪኦ። እቲ ረብሓ ንብል እንከለና፣ ንምሳሌ፣ ሓደ ግዜ ዘጋጠመኒ እንታይ ነይሩ? ኣብ ኢንተርኔት ሓንቲ ሳንቲም ናይ ኣሜሪካ ናይ ኣብርሃም ሊንኮን ብ1936 ዝተሓተመት ማለት እዩ። ዳርጋ ጠፊኣ እያ ነይራ። እታ ሳንቲም፣ እቲ ዝገርመካ፣ ብ500 ዶላር ዋጋኣ ሽዑ ተወሲኑ ነይሩ። ኣብ ሽዓ ግዜ ከኣ ቁሩብትለይ ናይ ጥዕና ጸገም ስለ ዝነበረን ስራሕ እውን ኣቋሪጸዮ ከኣ ስለ ዝነበርኩ፣ ጠቒማትኒ ማለት እዩ። እዋ። ካልእ ዝምስጥ ናትካ ዝተጓሕፈ ነገራት ከም ናይ ክርቢት ተጠቒምካ ዝደርበየ ናይ ሽጋራ ባኮ በሎ፣ ነዚ እንደገና ናብ ኣገልግሎት ተውዕሎ። መጀመርያ ብኸመይ ኢኻ ሓሲብካዮ ነዚ? ኦኬ፣ ሕራይ ጽቡቕ። ሕጂ እስቲ ናይ ሪሳይክሊንግ ወይ ድማ ንጉሓፍ ዝተዳለወ ነገራት ስኒ እንደገና ከይተጓሓፈ እንከሎ፣ ሓሓንሳብ እውን ከም ኣብነት ንእሽተለይ ኣብ መንጎ ሕልፍ ኢለ ክገልጸልካ፣ ዝተጓሓፈ ነገር ካብ እንዳ ጓሓፍ ከማን ንክኣርዮ ይግደድ እየ። ከም ኣብነት፣ ኣብዛ ናይ መዓልቲ ፍቑራት ኣብ 14 ለካቲት ዘላ ኣጋጣሚ፣ ካብ ደገ እዚ ዕምባባታት ድዩ፣ ዝኾነ ነገር ኣብ ባኮ ዝተጠቕለለ ድዩ፣ ወይ ኣብዚ ከምዚ ማይ ማዮ ዝመስል ወረቐት ገለ ዝተጠቕለለ ክርኢ እንከለኹስ፣ እባ፣ ኣነከ ስለምንታይ ከምኡታት ዘይገብር? እታ 14 ለካቲት ከይቀረበት እንኮላ፣ ማእለያ ዘይብሉ ጠራሙዝ እዩ ኣድልዩኒ ዝነበረ፣ ናይ ፕላስቲክ ማለት እዩ። ንሓንቲ ሕርካም ዋላ ክህበኩም እየ ኢለዮም። ኣብ ሓጺር ግዜ ኣርባዕተ ሰባት እዮም ኣዋፊረዮም፣ ካብኡ ጠራሙዝ ኣርዮም መጺኦምኒ ማለት እዩ። እቲ ናይ ዕንጨይቲ ክርቢት ይኹን፣ ወላ ባኮ ናይ ክርቢት ይኹን፣ ወይ ገለ ይኹን፣ ማለት ተሓባበርቲ ምሕባር ጥራይ እዩ ዘድሊ። 100 ሰብ እንድሕር ሓቢርካ፣ 20 ሰብ ካብኦም እንተ ደኣ ረኺብካ፣ እዚ እኹል እዩ። ሕጂ እዘን ጠቐስክወን፣ እስኪ፣ ንሰማዕትና እውን፣ ንጹር ክኾነሎም፣ እንታይ እንታይ እዩ እቲ ተጓሒፉ እንደገና ኣኪብካ ትምስርሖ? እዋ፣ እቲ ተጓሒፉ እንደገና ኣኪበ ዝሰርሖ ሓደ፣ ብዓቢኡ እተን ፓብሊክ ሞባይል ካርድ እውን ይጥቀመሉ እየ። ምስ ተደርበየ ማለት እዩ። ንእግሪ መገደይ ክኸይድ ከለኹ ብዘይ ሕፍረት፣ ብዘይ ዝኾነ ነገር የልዕል እየ። ምሳይ ከማን፣ መሓዙተይ ክኸዱ እንከለዉ ከማን እንተ ደኣ ሪኦም፣ "ውይ፣ እዚኣ ንኻልእ ትጠቅም እያ" ገለ ኢለን፣ ብፍላይ ደቂ ኣንስትዮ ብዙሓት ከኣ ስለ ዝፈልጥ፣ ንሳተን እውን ኣብ ቦርሳአን ከእትወኦ ኣየብላን እየን፣ ክልተ ግዜ ኣይሓስባሉን እየን ማለት እዩ። እዚ ግሉኮላ ንጥቀመሉ እውን ኣለዋ፣ ብዙሓት እንዳ ስቴሽነሪ ፍርያተይ፣ ኣቕሪበ ማለት ሰሪሐ ዝህበን፣ ንሶም እውን እቲ ኮላ መዓልታዊ ስለ ዝጥቀሙሉ፣ ካብ ዝጉሕፍዎ፣ ሒዞሞ እዮም ዝጸንሑኒ ማለት እዩ። እንታይ ትሰርሓሉ ማለት እዩ እዚ ጠቕሶ ዘለኻ ሕጂ ምስ ተኣከበ? ፍሬማት ጥቕስታት ብሓፈሻዊ ጽሑፋት፣ ኣለዎ። ብዝተፈላለየ መልክዕ እዩ፣ ከምቲ ዝበልካዮ ዕድል እንተ ደኣ ኣጋጢሙ ኣሎ ንመጻኢ፣ እተን ፍርያት ስኒ ምናልባት ሕጂ እኳ ግዜ ትሓጽረኒ ትኸውን እምበር፣ ኣብ ኤክስፖ እውን ክቐርብ መደብ ነይሩኒ፣ እንተዘይኮነ ደሓን የጽንሓና፣ ንዓመታ ክቐርብ እየ ማለት እዩ። ክሳብ ክንደይ ኣህላኺ ወይ ጻዕሪ ይሓተካ ናብዚ ደረጃ እዚ ከተብጽሖ? ብዙሕ ኣይሓትትን እዩ። ስለምንታይ? ኩሉ ግዜ ሓደ ፍልይቲ ነገር ወይ ተመሳሳሊት ዝኾነት ፍርያት፣ ንክተቐርብ ከለኻ፣ እቲ ሓሳብ እያ እታ ሃልኪን ጻዕርን ተድሊ። እዚ ባጤራታት፣ ቴምብራት፣ ኣበይ እዩ ዝቕመጥ? ኣብ ገዛ እዩ ዝቕመጥ። ዓሺገ ዘለኹ ሕጂ ኣብቲ ዘድሊ እዋን ብተወሳኺ ከምቲ ቅድሚ ሕጂ ከኣ ኣቕሪበዮ ዘይነበርኩ ወይ ብድሕሪኡ እቲ ዘቕረብኩሉ ግዜ ዝረኸብክዎ ማለት እዩ። ብሓንሳብ ብሓባር ገይረ ኣብ ቀረባ ግዜ ዓቢ ኤግዚቢሽን ክገብረሉ እየ መደብ ዘለኒ። ሕራይ ካልድ ሸጋራይ፣ ትቕጽሎ ዘለኻ እዚ ናይ ባጤራ ምእካብ በሎ ዋላ እዚ ናይ ቴምብራት ናይ ሃገራት? እወ፣ ክቕጽሎ እየ። ሕጂ ናባይ ጥራይ ዘይኮነ እቲ ምቕጻል ናቱ፣ ሕጂ ዘለኒ መደብ ቁሩብትለይ ኣፍልጦ ነቶም መንእሰያት ብዛዕባ ባጤራ ምእካብ እንታይ ማለት እዩ፣ ብዛዕባ ቴምብር ምእካብ እንታይ ማለት እዩ፣ ከምዚታት መግለጺ ካብቲ ድርብ ድርብ ዘለኒ እውን ንዓኣቶም ኣብኡ እንከለኹ ከም ህያብ ንክህቦም ንሶም እውን ክቕጽልዎ። ስለምንታይ፣ ንሕና ሓለፍቲ ኢና። እቶም ዘለዉ ግን ከምቲ ኩሉ ነገር ባዕሎም ወሪሶም ክቕጽልዎ ዘለዎ፣ ብዛዕባ ኣብዚ ዓውዲ እዚ እውን ከምኡታት ንክቕጽልዎ። ቴምብር ወይ ባጤራ እውን ንብል እንከለና ንስለ ጽባቐ ንገለ ጥራይ ዘይኮነ ምስ ዓለም ብዙሕ የላልየካ እዩ። ባዕሉ እውን እቲ ካርታ ናይ ዓለም ክትፍትሽ፣ ክትጉርጉር የመራምረካ እዩ። ከምታ ቀድም ሕልፍ ኢለ ጠቒሰያ ዝነበርኩ እውን ኣብ ኢንተርኔት ሕጂ ንምሳሌ ሓንቲ ነገር፣ እዛ ሃገር እዚኣ ሽም ናይ ሃገር ድያ፣ ሽም ናይ ምንታይ ድያ፣ ኣበይ እያ ትርከብ፣ ገለ መለታት ንምፍላጥ ብቐሊሉ ኢኻ ትረኽቦ። ከም ኣብነት ክልተ ቴምብር ነይረን ንዓይ ዘሸገራኒ። እዘን ቴምብራት እዚኣተን እንታይ እየን ነይረን? ብቋንቋ ናይ ቻይና ድየ ክትብሎ፣ ናይ ኮርያ ዲኻ ክትብሎ፣ ናይ ጃፓን ክትብሎ ተመሳሳሊ ስለ ዝኾነ ኣሸጊሩኒ። ክልቲኤን ሒዘየን ስቕ ኢለ ነይረ። ኣበየናይ ኣህጉር ክሰርዐን ጠፊኡኒ እዩ ነይሩ። ከም ኣጋጣሚ ኮይኑ ብዙሕ ፈቲሸ፣ ንገሊኦም ደቂ ኮርያ ፈልጦም ዝነበርኩ ሓቲተዮም። ኣብ መወዳእታ ስእሊ ርኤ፣ ናይ እዛ ናይ ኣርማ ናይ ኦሎምፒክ ማለት እዩ። ሽዑ ግዜ ሕብረት ሶቭየት ኣብ ኣፍጋኒስታን ወሪራ ስለ ዝነበረት፣ ኩለን ሃገራት ናይ ኤሮፓ ድየን ዋላ ናይ ዓለም ንከይሳተፋ ኣብታ ኦሎምፒክ ኣብኣ ወሲነን ስለ ዝነበራ፣ ምስኣተን ግን እተን ሶሻሊስት ወይ ኮሙኒስት ዝኾና ሃገራት ጥራይ ስለ ዝተሳተፋ፣ ናይ ሰሜን ኮርያ ኮይና ተረኺባ ማለት እዩ። እሞ ኻልድ ሸጋራይ፣ ኣብ መወዳእታ እንታይ ምበልካ? እቲ ግዜ ምኽንያት ኣይኮነን። ንሕና ክንወፅእ ደሊና፣ እቲ ሳዕቤን ናቱ ኣይፈለጦን እዩ ዘሎ። ኣይፈለጦን። ሎሚ እዚ ከኣኒ ንእሽተይ ይብል፣ ዓብይ ይብል፣ ሓላፊ ይብል፣ ሃብታም ይብል፣ ድኻ ይብል። ብዓቢኡ ከኣኒ ከም ኣብነት ክንጠቕሰን ንኽእል ኣሜሪካን ኣውሮፓን ዝያዳ ንሰን እየን ከኣኒ ተጠቒዐን ዘለዋ። እወ ናትና፣ እወ፣ እታ ኮሮና ቫይረስ ወይ ኮቪድ 19 በሃል ዘሎ ንሰን ኣብኣቶም እዩ ዘሎ። ንሕና በዛ ዘለናያ ቁሩብ ትለይ ዓቕሊ እንተ ደኣ ጌርና ኣለና፣ ኩሉ ከም ንቡር ክምለሰልና ይከኣል እዩ። እቲ ግዜ ናትና ከኣኒ ኣብ ገዛ ክንጥቀመሉ ክንኽእል ኣለና። ሰብ ሞያ እንድሕር ኮይንና ኩላትና በብሞያና ማለት እዩ ክንጥቀመሉ። እስከ ጽባሕ ኩሉ ነገራት ምስ ዝፋኸስኒ እንታይ ኣዳሊና ንጽናሕ ኢልካ፣ ወላ ከም ፕሮግራም ኣብ ወረቐት ሓንጺጽካ ድዩ፣ እቲ መሳርሒ ተለካ ከኣኒ ሳምፕላት እንዳገበርካ ድዩ፣ ኮታስ ኣብ ቁም ነገር ክንጥቀመሉ ኣለና። እዚ ሕማም ስኒ ንሱ ከይሓዘና እንከሎስ ንለምስ ኣለና። ንሕና ማለት እዩ፣ እንተ ደኣ ግዜና ብኮንቱ እንተ ደኣ ኣጥፊና፣ ግዜና ኣብ ቁም ነገር ክነጥፍኦ ኣለና። ድሓር ከኣ ብዛዕባ ግዜ ንዛረብ ከሎና፣ ወላ ኣብቲ ናይ ሰላም ግዜ ዘለዎ፣ ሕማም ዘይብሉ ግዜ ወላ ክኸውን ከሎ ስኒ ኣብ ቁም ነገር ክነጥፍኦ ክንኽእል ኣለና። ሕጂ ኣነ ሓንቲ ሓስባ ዘለኹ፣ ትምኒተይ ማለት እዩ። ብዙሕ ትምኒተይ ተጋሂዱለይ እንድዩ። ሕጂ እታ ሓንቲ ትምኒት ናተይ ዘላ፣ ካብዚ ኣብ ከተማ ዝረኣኽዎ፣ ንምሳሌ፣ ካብ ድኻታት ኣለዉ፣ ግዳም ሓደር ኣለዉ። ኣነስ ኣርባዕተ ባኒ ገዚኤ ስኒ ስርሐይ እንዳእተኹ እንከለኹ፣ ከመይ ገይሩ ክወሓጠለይ? ንዕኦም እየ ዝዕድሎም። እንደገና ከኣኒ ደሓን፣ ምስ ሓደ ኣባል ናይ እንዳ ዜና ደሓን ሽሙ ክጠቅሶ ኣይደልን እየ። ምስኡ እውን ተዘራሪበ ነይረ። ኣጋጣሚ ኮይና ግን እዛ ናይ ኮቪድ 19 ኣርኪባትና እምበር መደብ ዘለና ኣነ ወላ ሓንቲ ማለት መንግስቲ ንዓይ እምቢ ኣይብለንን እዩ። በርከ ሓንቲ ፕሮጀክት ቀሪበ ኣለኹ። እዛ ፕሮጀክት እዚኣ ስኒ በቲ ሓደ ወገን ስኒ፣ ነዞም ግዳም ሓደር ዘለዉ ወይ ድማ ዓቕሚ ዘይብሎም ሰባት ከም ሓንቲ ንእሽትለይ ካምፕ ዓቢ ስፍሓት መሬት እውን ኣየድልየንን እዩ። ንእሽትለይ መደቀሲኦም እንተ ደኣ ረኺበ ኣለኹ፣ በብ10 ሰባት ወላ ገለስ ክምህሮም እዚ ሞያ እዚ። በዚ ተማሂሮም ክሰርሑ፣ ርእሶም ክኽእሉ፣ ማለት ስኒ ህይወቶም ክመርሑ። እዚ ኣሎ እቲ መደብ ናተይ። ዘውፅዎ ወፃኢታት የብሎምን። ካብ ኸይዶም በትን በትን ገለ ዝብሉ፣ ኩላ ካብ ጓሓፍ፣ ካብ እሪራይ ተወሲዱስ፣ ኣብ ቁም ነገር ተፈርዩስ፣ ሞያ ከኣኒ ሒዞም ከኣኒ ኣብ ዕዳጋ ንከብልዎ። እዚኣ እታ ሕልሚ ናተይ ዘላ። ጽቡቕ። እዚኣ ከዓ ክትኾነለይ ተስፋ እገብር። ትኾነልካ እያ ካልድ ሸጋራይ፣ ናይ ብሓቂ ቅዱስ ሓሳብ እዩ ዝትብሎ ዘለኻ። ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ፣ ካልድ ሸጋራይ። እዚ ግዜ ከዓ ናብቲ ንቡር ተመሊሱ ዳግም ክንራኸብ ተስፋ ንገብር። ነመስግነካ። ብጣዕሚ እየ ዘመስግነካ። ኣነ እውን እዚ ኣጋጣሚ እውን ኣነ ሓደ ካብቶም ዕዉታት ኮይነ ዝረኸብኩ ኣጋጣሚ እዩ። ብቐሊሉ ዝርከብ ኣይኮነን። በዚ ከኣኒ ሰላም ጥዕናን ንህዝቢ ኤርትራን ንመንግስትናን ውሽጥን ወፃኢን ዘለዉ ኩሎም ፈተውቲ ኣሕዋት ብመላእ ብሰፊሑ ህዝቢ ኤርትራ ይምነየሎም።